ክቡራትን ፍቑራትን ተኸታተልቲ ፍሬ ፕሮዳክሽንስ፣ ደሓን ዶ ቀኒኹም? ብኹሉ ሰላም ክትኮኑ ናይ ወትሩ ትምኒትናን ጸሎትናን እዩ። ሎሚ ንኣገልግሎት ናብ ስዊዘርላንድ መጽየ፣ ኣብ ከተማ በርን ኢና ሕጂ ሎሚ ኮንፈረንስ ዘሎና። ኣብዚ ሃገር እዚ ዝገርም ነገር ስለ ዝረኸብኩ ነዞም ኣሕዋተይ ቃለ መሕትት ክገብረሎም ደልየ። ንሶም ድማ ናይ 12 ማሕበራት፣ ናይ 12 ቤተ ክርስቲያናት መራሕቲ እዮም። ብጣዕሚ ደስ ዝብል፣ ሓቢሮም ይሰርሑ፣ ሓቢሮም የገልግሉ፣ ሓቢሮም ኮንፈረንስ የካይዱ። ስለዚ ኩሉ ሰብ ተኣኪቡ እዩ ዘሎ ሎም መዓልቲ። ከምኡ ኢና ቀኒና፣ እግዚኣብሔር ኣዝየ የመስግኖ። እዚኣቶም ኣሕዋተይ ድማ ስለ ዝዓይዎ ዘሎ ዕዮ ብሓቂ ከመስግኖም ደስ ይብለኒ። ፍቑራት ኣሕዋት ረኺበዮም፣ ቅድሚ ሕጂ ኣይንፋለጥን፣ ኣብዚ ኢና ተፋሊጥና። ካብኦም ግን ብዙሕ ነገር ክንመሃር ንኽእል ኢና። ብምፍልላይና ክንፍለጥ ዘይኮነስ ብፍቕርና ክንፍለጥ፣ ብምስምማዕ ክንፍለጥ፣ ብፍቕርና ሓቢርና ክንዓዪ ብዝብል ነገር ብዙሕ ተመክሮ ከካፍሉና ስለ ዝኽእሉ ጸዊዐዮም ኣለኹ። ብሓቂ ኣዝየ እየ ዘመስግነኩም፣ ከምዚ ኢልኩም ቃለ መሕትት ክገብረልኩም ስለ ዝመጻኹም። ድማ ትገብርዎ ዘለኹም ነገር ኣዝየ ኣዝየ ፈትየዮ። ብሓቂ ቀልዓለም ዘይብሉ። ዘለዉ ዝረኣኹም መንእሰያት፣ ብመንእሰያት ኢና ጀሚርና። ልዕሊ 250 መንእሰያት ካብ ኩለን ተኣኻኺቦም ነይሮም። ካብ 15 ዓመት ምናልባት ንላዕሊ ይኾኑ፣ ክሳዕ 30 ዝኾኑ ዕድሚኦም ዝነበሩ ነይሮም። ብጣዕሚ ዝፍቶ እዩ። እቲ ህዝቢ ሕጂ ክግልገል ዝእከብ ዘሎ ብጣዕሚ ብዙሕ ዝቑጽሩ እዩ። እዚ ናይ 12 ቤተ ክርስቲያናት ሕብረት ብኸመይ እዩ ተጀሚሩ? ብዛዕባኡ ገለ እንተትነግሩና። እዚ ሕብረት እዚ ክጅመር ከሎ ብሰለስተ ማሕበራት እዩ ተጀሚሩ። ክጅመር ከሎ ከዓ ብቕንኣት ነቲ ህዝቢ ንምእካብ ብዝብል ሓቢርካ ምዕያይ፣ ሓቢርካ ምግልጋል ንዝብል ልቢ እዩ ተበጊሱ። ኣብዘን ሰለስተ ማሕበራት ክጅመር ከሎ ከዓ ንዑ ከኽይድ ዝኽእል ሓደ ትሽዓተ ነጥብታት ኣቐሚጥና። እሶም ድማ ነቲ ህዝቢ ናብ ሕብረት ኣምፂእኻ ምንቕቓሕ ኣብ ዓመት ክልተ ግዜ ምግባር፣ ተወሳኺ ሓበራዊ ስልጠና ድማ እቲ ህዝቢ እቲ ኣብ ኣገልግሎት ዘሎ ሓደ ማእዲ በሊዑ ዝዓብየሉ መንገዲ ምፍጣር ዝብል ነይሩ። ተወሳኺ ወንጌል ምስፋሕ፣ ወንጌል ድማ ኣብዚ ምድሪ ክሰፍሕ ዘይበፅሖ ከተማታት ወንጌል ክበፅሖ ዝብል፣ ከም ተወሳኺ እውን ኣብ ከተማታት ከም ማሕበር ዘይቆማ፣ ከም ኣሕዋት ተኣኪቦም ዘለዉ ድማ ንዕኦም ኣተባቢዕኻ ማሕበር ምትካል። ኣብዚ መንጎ እዚ እንዳኸድካ ከዓ ናይ ሓሶት ትምህርቲ ወይ ጋሻ ትምህርቲ ምስ ዘጋጥም ድማ ነዚ ትምህርቲ እዚ ሓቢርካ ምብዳህን ሓቢርካ ምክልኻልን ዝብል ነይሩ። ዓቕሚ እንድሕር ተረኺቡ ከዓ ነቲ ኣብ ፀገም ዘሎ ህዝብና ድማ ብፋይናንሻል ክሕገዝ ኣለዎ ዝብል እውን ኣብኡ ኣቐሚጥና ኢና። እቲ ሕብረት ድማ ፍረ ስለ ዝተረኽቦ፣ እቲ ህዝቢ ድማ ብጣዕሚ ስለ ዝፈትዎ፣ እናዓበየ እናወሰኸ ካልኦት ማሕበራት ከዓ እናኣተወኦ ከይደን ኣብዚ ዘለናዮ ደረጃ ከዓ ክበፅሕ። ኣብዛ ዮኒ ሓወይ ዝበላ ተወሳኺ ሓሳብ፣ ምናልባሽ እዛ ሃገር ብ26 ኣውራጃታት ዝተመቕለ እዩ። እተን ማሕበራት ናይ 15፣ 10 ደቂቕ ፍልልይ ዘለወን ዘይኮናሲ፣ ኣብ ኣውራጀአን ማሕበር ተተኺሉ፣ ነዚ ኣብዚ ስዊዘርላንድ ዘሎ ህዝቢ ድማ ከዓ ብወንጌል ተበፂሑ ነቲ ወንጌል ንምስፋሕ እዩ። ዋላ እውን እቲ ዕላማ ካብ ሰለስተ ብኡ እናዓበየ ድማ ናብ 12 ማሕበራት በፂሑ ኣሎ። ኣብ 12 ማሕበራት ዘለዋ ቤተ ክርስቲያናት ኣብ 12 ዘለዋ ኣውራጃታት እየን። ንዝቕፅል ድማ ከዓ እተን ተሪፈን ዘለዋ ኣውራጃታት ድማ ከዓ ማሕበር ዝትከለሉ መንገድታት ድማ ከዓ ናይዚ ሕብረት እቲ ዝዓበየ ራእይ ድማ እዩ። ሓቢርካ ከም ምስራሕ ዝጠቅም ነገር የለን። ብሓቂ እግዚኣብሔር ኣምላኽ ብርኽ የብልኩም ስለቲ ጽቡቕ ስራሕኩም። ብድሆ ኣለዎ ግን ስቕ ኢሉ መቸም ምጻእ ኣይብልን። ስራሕ ኣለዎ። ብምንታይ ብድሆታት ሓሊፍኩም፣ እንታይ ምበልኩም? መን ተዛረበ? እቲ ዝሓለፍኩሞ ብድሆታት ከመይ ይመስል? እቲ መጀመርታ ብድሆ ክንጅምር ከለና፣ እታ ማለት ግዙፍ ግዙፍ ዝኾነ ብድሆታት እየ ክዛረብ። ማለት ደቀቕቲ እኳ ክህሉ እንተሃለወ፣ ነገር ግን ካብቲ ደቀቕቲ ግዝፍ ግዝፍ ዝበለ ብድሆታት እቲ ቀዳማይ ዘይምፍላጥ፣ ንኽንፋለጥ ግዜ ወሲድልና፣ ኣብቲ ዘይምፍላጥ ከዓ ናይ ዘይምትእምማን ነገር ይፈጥረልካ ስለ ዝኾነ፣ ኣብዚ ብዙሕ ብድሆ ነይርና፣ ንኽንፋለጥን ንኽንተኣማመንን ብዙሕ ብድሆታት ነይርና። ካልኣይ ነጥቢ ከዓኒ ናይ ተመክሮ ብድሆ ማለት፣ ኩላትና ብናይ ኣገልግሎት ተመክሮ ዝሓለፍና ኣይኮንናን ኔርና። እቲ ቅንኣትን፣ እቲ ነቲ ህዝብና ዘለና ቅንኣትን፣ ነቲ ንወንጌል ዘለና ቅንኣትን እዩ ኣለዓዒልና እምበር፣ ነቲ ንጅምሮ ዘለና ክሳዕ ክንድኡ ዝኣክል ተመክሮ ብስለት ኣይነበረናን። ከም ሳልሳይ ነጥቢ ከኣኒ፣ ማለት ቅንኣትን፣ ቅንኣት ሒዝና፣ ቅንኣት ናይ ህዝብናን ቅንኣት ናይ ወንጌልን ሒዝና ዘለና ክፍተታት ከኣ መሊእና ክንብገስ ከለና ግን፣ ብደገ ግን ነቲ ሕብረት ዘብል፣ ዘባላሹ ወይም ድማ ዝትንክፍ ነገር ከኣ ይመጽእ ነይሩ ካብ ብደገ ዝመጹ ኣገልገልቲ። ነዚ ብድሆታት እዚ ከኣ እግዚኣብሔር ብዝረድኣና ሰጊርና ከኣ ኣብዚ በጺሕና ኣለና። እዚ ብድሆታት መቸም ንኹሉ ዝጅምር ኣገልግሎት ሕብረት ክጅምር ከሎ ዘጋጥም እዩ። እንቋዕ ተዓወትኩም ድማ። ብሕልፊታ ብኣገልገልቲ ድመጽእ ሲ ክህሉ ዘይግብኦ ይመስለኒ። ምክንያቱ ኣገልጋሊስ ነቲ ሕብረት ከድምቐልካ ከጸብቐልካ እምበር ኣብቲ ዝጅመር ዘሎ ሕብረት ብድሆ ክኾነካ ግን ከይተረድኦ እዩ ከምኡ ዝኸውን። ስለዚ ኩሉ ሰብ ክኣቱ ከሎስ ክጥንቀቕ ኣለዎ። እዛ ዝገብራ ዘለኹስ ናይ ሓቂ ናይ ኣምላኽ ፍቓድ ድያ? ንሕብረት ይጠቅም ድዩ? መንፈስ ቅዱስ ምሳይ ይሰማማዕ ኣሎ ድዩ እናበለ እምበር ክፈላለ ከይገብር ክጥንቀቕ ኣለዎ። ሕጂ ኣብዚ ባይታ እዚ ሕጂ ዘለኹሞ ኩነታት ከ ሕጂ እንታይ ዓይነት ብድሆታት የጋጥመኩም? እቲ ዘሎ ኩነታት ከ ከመይ ይመስል? ከመይ ኣሎ እስኪ ገለ ተትነግሩና? ኣብዚ እዋን እዚ ዘሎ ዓብዪ ብድሆ ኢልና ንሓስቦ ነገር እንተ ደኣ ሃልዩ፣ ከምዚ ክበሃል ግለጥ ዝጸንሐ 12 ማሕበራት ብሓደ ኮይነን እየን ዝሰርሓ ዘለዋ። ጥራይ ኮንፈረንስ ጥራይ ኣይኮናን ዝገብራ፣ ንሓድሕደን ጽቡቕ ዝኾነ ናይ ምፍላጥ ግዜ ኣለወን። እቲ ህዝቢ፣ እቶም ኣገልገልቲ ጥራይ ዘይኮነስ፣ እቲ ህዝቢ ከይተረፈ ብሓደ ኮይኑ ክፋለጥ፣ መንእሰያት ምስ መንእሰያት ክፋለጡ፣ ንሓድሕዶም እውን ጽቡቕ ዝኾነ ዝምድና ክህልዎም ዝብል ዕላማ ሒዝና ንወጽእ ስለ ዘለና፣ እቲ ዓቢ ከም ብድሆ ኢልና ሕጂ ሓሲብናዮ ዘለና፣ ነዚ ነገር እዚ ክገብር ዝኽእል ዓቕምታት ማለት ናይ ኣገልገልቲ ሕጽረት ኣሎ። ንሱ ድማ እንታይ እዩ? ነፍሲ ወከፍ ኣገልጋሊ ኣብ ማሕበሩ 100% ኣብ ስራሕ እንዳሰርሐ ተወሳኺ እዩ ነቲ ናይ ኣገልግሎት ጉዳይ ድማ ከዓ ዘገልግል ማለት እዩ። ስለዚ ነዚ ጉዳይ እዚ ርእሱ ዝሃበ፣ ሙሉእ ግዜ ሂቡ ነዚ ዕዮ ዝዓዪ ኣገልጋሊ ዘይምህላውና እቲ ዝዓበየ ኣብዚ እዋን ዘለና ብድሆ እዩ። ካልኣይ ከምዚ ክገልጾ ዝጸናሕኩ እቲ ሕብረተሰብና ወይ ድማ እቲ ህዝቢ ንሓድሕዱ ክፋለጥን ንሓድሕዱ ድማ ከዓኒ ከም ቤተሰብ ክረአን ስለ ንደልዮ ናይ ክልተ መዓልቲ ስጋብ ብሓንሳእ ሓዲሩ ብሓንሳእ እንዳተመገበ ኮንፈረንሳት ክገብረሉ ዝኽእለሉ ባይታታት ከነጣጣሕ ኢና ላዕልን ታሕትን ንብል። ንዕኡ ዝኸውን ቀረባት ዘይምርካብና ድማ ከዓ ከም ዓቢ ብድሆ ኢልና ከዓ ሒዝናዮ ዘለና ወይ ከዓ ድሕሪ ሕጂ እውን ሞር እንደፍኣሉ ዘለና ከምዚ ዓይነት ነገር ክህልወና እንደፍኣሉ ዘለና ጉዳይ እዩ ማለት እዩ። ክልተ ብድሆታት ኣብዚ እዋን እዚ ኣለዋና ኢልና ንሓስብ። እቲ ኩነታት ከ ከመይ ይኸደልኩም ኣሎ? ከመይ ኣሎ እቲ ባይታ? እቲ ሕብረት ከምቲ ዝረኣኻዮ ብኩሉ ኩርናዓቱ እግዚኣብሔር ምሕረት ገይሩ ብብዙሕ ምኽንያታት ብብዙሕ መንገድታት ብዙሕ ምትሕሓዝ ኣለዎ። ጽቡቕ ዝኾነ ሕብረት እዩ ዘለና። እቲ ህዝቢ ድማ ከዓ ኣብቲ ዝተባህሎ ናይ ኮንፈረንስ ጉዳያት ድማ ከዓ መጺኡ ይካፈል እዩ። ከምቲ ዝረኣኻዮ ኣዝዩ ኣዝዩ ብዙሕ ህዝቢ እዩ ዘሎ። ከምዚ ዓይነት ነገር ኣብ ዓመት ክልተ ግዜ ጥራይ ዘይኮነስ ብዙሕ ግዜ ክግበረሉ እውን ድሌት ዘለዎ ህዝቢ ማለት እዩ። ምስ ዘለና ሕፅረት ግን ክልተ ኢና፣ ክልተ ግዜ ኢና ኣብ ዓመት እንገብረሉ ዘለና። እቲ ዘለዎ ኩነታት ግን ኩለን ማሕበራት ሕጂ ኣብዚ እዋን እዚ ብጣዕሚ እግዚኣብሔር ረዲኡና ብብዙሕ እናሰጎማ እናበዝሓ፣ እቲ ህዝቢ ነንሕድሕዱ እናተሓሓዘ ወፂኦም ዝነበሩ ብዙሓት ኣሕዋት ናብተን ዘለዋ ማሕበራት ዝውሰኽሉ ዝኣትውሉ ደረጃ እዩ ዝበፅሕ። ኣብ ኩሉ ኩርናዓት ናይተን ከተማታት ማለት እዩ። ኣብ ሓንቲ ከተማ ዳርጋ ሓንቲ ማሕበር እናኾነት እያ ትኸይድ ዘላ ማለት እዩ። ኩሉ ናብቲ ሕብረት እናተጠርነፈ እዩ ዝኣቱ ዘሎ። ስለዚ እግዚኣብሔር ኣብዚ ሃገር ብብዙሕ መንገዲ ምሕረት ገይሩልና ከም ዘሎ ኢና ተገንዚብና ርኢና ዘለና። ሰለስቲኹም ኢኹም እቶም መራሕቲ ነዚ ሕብረት እዚ፣ ነዘን 12 ቤተ ክርስቲያናት ብሕብረት ተገልግሉ ዘለኹም ሰለስቲኹም ኢኹም። ከመይ ጌርኩም ትጥርንፎ ነዚ ህዝቢ? ከመይ ጌርካ ትጥርንፎ ነዚ ቤተ ክርስቲያናት? እዚ ሕብረታት መጀመርታ ከምቲ ዝሓተትካና ክብገስ ከሎ መሪሕነት ክመርጽ ነይርዎ። ነቲ ጉዳይ፣ ነቲ ዕላማ፣ በቲ ሕብረት ዝወፀ ክኸይዶ ዝኽእል ነጥቢ ሽዑ ተሰማምዓሉ። ሰለስተ ሰባት ክመርሑና፣ እቶም ሰለስተ ሰባት ድማ ን2 ዓመት ክኸዱ ዝብል እዩ። ብድሕሪት ፍሬኦም ተራእዩ እውን ቀጻሊ ደረት ዘይብሎም ክምረጹ ከም ዝኽእሉ፣ ንኹሉ ግዜ ኣብ 2 ዓመት፣ ኣብ 2 ዓመት ንሳቶም ጥራይ ክምረጹ ይኽእሉ እዮም። እቲ ጉዳይ ካልእ እውን ብኻልእ እውን ክትካእ ይከኣል እዩ። እቲ ደገ ጸኒሑ ንነዊሕ ዓመት ድማ ኣብቲ መሪሕነት ጸኒሕና። ሕጂ እቲ ዕብየት እንታይ እዩ? ኣብቲ መሪሕነት እውን ገለ ዶ ቅበሉኻ፣ ከምኡ እውን ኣብ ገለ እዋናት ከጋጥም ይኽእል እዩ። ግርጭት እንድሕር መጺኡ፣ ዝብድሆ እዚ እውን ሰጊርካ፣ ሕጂ ኣብ ደሓሸ እቲ መሪሕነት ኣቃውምኡ ደሓሸ ኣብ ዝበለጸ ስፍራ በጺሑ ኣሎ። ዝበለጸ ዘብሎ ኸኣ እቶም መራሕቲ ነቲ መሪሕነት ይድግፍዎ እዮም፣ የተባብዑ እዮም፣ ኣጆኹም ይብሉኻ እዮም፣ ክንምልእ ይብሉኻ እዮም። ሕጂ እቲ በጺሕዎ ዘሎ ናይቲ ሕብረታት ኣብያተ ክርስቲያናት ስዊዘርላንድ ኣዝዩ ቅርጺ ሒዙ ማለት እዩ። ተወሳኺ ጸጋ ዘለዎም ሰባት፣ ፍረ ዘለዎም ሰባት ከኣ ክኸዱ ኣለዎም። ፍረ ዘለዎም ሰባት ኣሊና ዘይተመኮሩ እውን ከነምጽእ የብልናን። ኣብ ትሕቲ እቲኦም ተመክሮ ዘለዎም እውን ካልኦት ሰባት ክፈርዩ ኣለዎም። እናዛነቕካ እውን ክወፅሉ ዝኽእሉ መንገዲ ክፍጠር ኣለዎ ዝብል እውን ንገብር ኢና፣ ንዝቲ ኢና ማለት እዩ። ተወሳኺ እቲ ማሕበር እውን፣ እቲ ናይ ስዊዘርላንድ ናብ ሓደ እምነት ንምምፃእ ቅርፂ እውን ዕላማ ኣሎ ማለት እዩ። ብሓደ መሪሕነት እውን እዚ እውን ተዘትዩሉ ደሓሸ ኮይኑ እውን ናብዚ መንገዲ እዚ እውን ይኸይድ ኣሎ ማለት እዩ። ብሓቂ እዚ ትብልዎ ዘለኹም እሞ ድማ እቲ ዝረኣኽዎ ኣብ ካልእ ዓዲ ብዙሕ ኣይረኣኹን፣ ከምዚ ልበይ የዕርፈኒ። እታ ትብላ ዝነበርካ ብድሆ ግን ፀሃይ ሓወይ፣ ሙሉእ ግዜኡ ድህብ ኣገልጋሊ ሓደ ጥራይ ዘይኮነስ ብዙሕ የድልየኩም። ብዘይ ቀልዓለም እውን እቶም ደቅኹም መንእሰያትሲ ናይ ባዕሎም ሓደ ዘይኮነስ ክልተ ሙሉእ ግዜኦም ሂቦም ክሕዝቦም ዘሎ። ምኽንያቱ 300 ዝኣክል እንድሕር መንእሰይ ኣለካ፣ እዞም ቆልዑ ድሕሪ 5 ዓመት ክንደይ ክኾኑ እዮም? ስለዚ ብዙሕ ስራሕ ክህልው እዩ፣ ብዙሕ ኣገልጋሊ ከድሊ እዩ። ክሳብ ሕጂ ረኺብኩሞ ዘለኹም ጥቕሚ ናይዚ ሕብረት እንታይ ምበልኩም? እዝን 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 ረኺብና ኣሐጒሱና፣ ንእግዚኣብሔር ድማ ስዩ ነመስግን ትብልዎ ነገር እንታይ እዩ? እቲ ዝረኸብናዮ ጥቕሚ ኣዝዩ ኣዝዩ ብዙሕ እዩ። ኣዝዩ ብዙሕ እዩ። ብዘይ ቀልዓለም ብዙሕ ኢና ተጠቂምና፣ ብዙሕ ኢና ከዓ ረቢሕና። ካብቲ ዝረባሕናዮ ሓደ ሓደ ነጥብታት ጥራይ ክዛረብ ሕጂ እውን፣ እቲ ቀዳማይ ዝረባሕናዮ ረብሓ እንታይ እዩ? ማለት ቤተ ክርስቲያን ኮነ ኣገልጋሊ ብዝደለዮ መንገዲ ናብ ዝደለዮ ኣቕጣጫ ንኸይከይድ ሓልይና። ምኽንያቱ ኣብ ዘመን እዚ ኣገልገልቲ ኮነ ኣብያተ ክርስቲያናት በብዝመሰለኒ ወይ ከዓ ናብ ዝደለዮ ኣቕጣጫ ስለ ዝኸዳ ማለት እዩ። ብኡ ምስ ከዳ ከዓ ኦሬተን ኣብያተ ክርስቲያናት ቤተ ክርስቲያን ካብ ምባል ተሪፉ ወይ ናይ ግለሰባት ወይ ከዓ ናይ ግሩፕ ዓይነት መንገዲ ኣብ ዝኾነሉ እዋን ኢና ዘለና። ስለዚ ንሕና ግን እቲ ሕብረት ማለት እዩ ካብ ዝሓበረ ህዝቢ፣ ካብ ዝሓበረ ቤተ ክርስቲያን ብዙሕ ፍልጠት ኣሎ፣ ብዙሕ ኣረኣእያ ኣሎ። ስለዚ እቲ ሕብረት ቀዳማይ ማለት እዩ ንገዛ ርእስና ከይንነብርን ብዝመሰለና ንኸይንኸይድን ካብ ብዙሕ ክፉእ ሓልዩና። እዚ ቀዳማይ ማለት እዩ። ካልኣይ ነጥቢ ከዓ ማለት እዩ ከም ሕብረተሰብ ማለት እዩ ተመክሮ ንኽንለዋወጥ፣ እቲ ሓንቲ ቤተ ክርስቲያን ነቲ ሓንቲ ቤተ ክርስቲያን ከዓኒ ተመክሮኣ ክተካፍል፣ ካብቲ ሓንቲ ክትቀድሕ፣ ጽቡቕ ነገር እንተ ደኣ ተራእዩ ኣብቲ ሓደ ቤተ ክርስቲያን፣ እቲ ሓደ ነቲ ሓደ ንኽተሃናንጽ ከዓ ክፍቲ ብዝኾነ መንገዲ ንኽትተሓታተት ከዓ ኣዝዩ በዚ ነገር እዚ ከዓ እንታይ ጌርና ተጠቂምና። ካልእ ብዛዕባ ደቅና ንዝምልከት ድማ ማለት እዩ፣ ደቅና ኣብዚ ዓዲ ዝተወለዱ ኣለዉ፣ ካብ ዓዲ ተወሊዶም ዝመፁ ከዓ ኣለዉ ማለት እዩ። ኣብ ሓንቲ ቁሸት እንተ ደኣ ትነብር ኮይንካ፣ መን እዩ ሕብረተሰብካ፣ እንታይ እዩ ዝመስል፣ እቲ ዕዮ ወንጌል እንታይ እዩ ዝብል ሓሳብ እውን ንኽፈልጡ፣ ከም ሕብረተሰብ ንሓድሕዶም ኣሕዋት ምዃኑ፣ ብጎይታ ከዓ ኣሕዋት ምዃኖም፣ ሓቢሮም ጽባሕ ንግሆ መገላገልቲ ምዃኖም፣ መዓይይቲ ምዃኖም ንኽፋለጡ፣ ካልእ እውን ወንጌል ካብኦም ሓሊፉ ንኻልእ እውን ክኸድሉ ዝኽእሉ መንገዲ ንምኽፋት እውን እንታይ ገይርልና ተጠቒምና ማለት እዩ። ካብኡ ብዝሓለፈ መንገዲ መውስቦ እውን ንዓና ቀሊል ኣይኮነን። ዋላ እኳ ኣብ ወንጌል እኳ ዓሌትነት እንተዘይሃለወ ግን ብቐረባ ንሕና ከም ህዝቢ ተራኺቦም እውን ክሳብ መውስቦ ክበፅሑ እውን እንታይ ጌርና ኢና ማለት እዩ ርኢና ኢና። በዚ ነገር እዚ ብዙሕ ካብዚ ሕብረት እዚ እንታይ ኮይንና ተጠቂምና ኢና። ስለዚ እቲ ሕብረት ክንህብትም ጌርና ኣብቲ ሓንቲ ሕብረት ዘየላ ኣብቲ ሓደ ሕብረት ስለ ዘሎ ሃብታማት ክንከውን ክንህብትም ጌርና ብኩሉ ኣቕጣጫ ናብ ምልኣትን ምሉእነትን ንኽንከውን ጌርና እዩ ኢለ እየ ዝኣምን። ብትኽክል ከዓ ከምኡ ከዓ ኮይኑ እዩ። ልዕሊ ማንም ግን ፀቒጠ ክዛረቦ ዝደሊ እንታይ ይመስለካ? ንገዛእ ርእስና ከይንነብር ብናይ ገዛእ ርእስና ጎደና ንኸይንኸይድን ግን ብጣዕሚ ሓሊና ይሕልወካ እዩ። ኣብዛ ቴዲ ሓወይ ዝበላ ሓሳብ ኣብኣ ክምልእ፣ እዚ ሕብረት እዚ ብምሕባርና ብዙሕ ረብሓ ኢና ረኺብና። እቲ ረብሓታት ከዓ ቴዲ ሓወይ ገሊፅዎ እዩ። ኣነ ከዓ ክብሎ ደልየ ዘለኹ ካብዛ ሃገር ናይ ርእሶም ክገብሩ ዝኽእሉ ከም ኣብነት ናይ ሓሶት ትምህርቲ ንበሎ ካልእ ካልእ ንምፍልላይ ጠንቂ ዝኾኑ ነገራት ካብ ውሽጢ እዛ ዓድን ካብ ስዊዘርላንድ ወፃእን ብዝመፅእ ንሕብረትና ዝፈታትን ንሕብረትና ዝፈላሊ ኣዝዩ ውሑድ ኮይኑ ማለት እዩ። ኣዝዩ ውሑድ ኮይኑ። እግዚኣብሔር ይመስገን። ከምዚ ክሰምዓኩም ከለኹስ ናይ ሓቂ እተን ትሽዓተ ይኹና ገለ መምርሒ ኢልኩም ዘቐመጥኩመን ዳርጋ መብዛሕትኡ እናጌርኩሞ እግዚኣብሔር ድማ እናባረኸ እናባረኸ እናባረኸኩም ይበፅሕ ኣሎ። ደቅኹም ኣነ ተገሪመ እየ። ብትግርኛ ድማ እዮም እቲ ትምህርቲ ሲ ብትግርኛ እዩ ነይሩ። ክንደይ ትግርኛ ኣይትሰምዑን ምስ ተባሃሉስ ምናልባት ሓሙሽተ ዝኾኑ ቆልዑ ጥራይ እዮም ኢዶም ኣልዒሎም። ክሳዕ ክንድኡ ዘሎ ፅቡቕ ይኸይድ ከም ዘሎ ርኢ ኣለኹ። ንዝመፅእ እንታይ ሓሳብ ኣለኩም? እንታይ ክትገብሩ? እዚ ክንገብር ድማ ሓሳብ ኣለና፣ ፕላን ኣለና ትብሎ እንታይ እዩ? እምበኣር ኣብዛ ዝሓተትካና ኣነ ክምልስ፣ ንመጻኢ ዘለና ዕላማ ወይ ፕላን፣ ቀዳማይ ኣብ ደቅና ዘለና ዕላማ እዩ። ምህናፅ ሓድሽ ወለዶ ዝብል ዕላማ እዩ ዘለና። እዚ ምህናፅ ሓድሽ ወለዶ ከዓ ዳርጋ ተጀሚሩ ኣሎ ኣብ ቸርች ማለት እዩ። ቀዳማይ ብቋንቋ ኣዲኡ ክመሃር ኣለዎ። ኣብቲ ዘለዎ ሃገር ከዓ በቲ ዘለዎ ቋንቋ ክድግፉ ዝኽእሉ ብሞያ ተመክሮ ዘለዎም መንእሰያት ብኡ ዝሓለፉ እሳቶም እውን ከሰልጥንዎም ብኩሉ ክድገፉን ክሕገዙን ከም ዕላማ ተታሒዙ ኣሎ። እቲ ካልኣይ ከዓ ናይዘን 12 ማሕበራት ናተን ዝኾነ፣ ናቱ ዝኾነ ናይቲ ሕብረት ናይ ቸርችን ዘይኮነስ ናይቲ ሕብረት ዝኾነ ባንክ ከዓ ክኽፈት ኣለዎ ማለት እዩ። እዚ ባንክ እዚ ድማ ነዚ ወለዶ ንብሎ ዘለና ንዕኡ ከገልግል ዝኽእልን ነቲ ኣብ ጸገም ዘሎ ህዝብና ድማ ረድኤት ክገብረሉ ዝኽእል፣ እቲ ረድኤት ክሳብ ናይ ኦርፋን ናይ ምግባር ዕላማ ሒዙ ኣሎ። መዓስ እዩ ክኸውን እሱ እግዚኣብሔር ኣብ ዝፈቐዶ እዩ ዝኸውን። ግን ከም ዕላማ ግን ክሳብ ክንድኡ ዝኸደ ዕላማ ዝሓዘ እዩ ማለት እዩ። ሕጂ እቲ ዕላማ እንደገና ናይ ማስ ሜድያ እውን ናቱ ክህልዎ ኣለዎ፣ ናይ ማሕበረና ኣለዎ፣ ግን ናቱ ዝኾነ ድማ ሓበሬታ ዝለዋወጠሉ ክንከፍት ከዓ መደብ ኣለና። ተወሳኺ ንጽጉማት ምርዳእ ዝብል እቲ ኣብ ሽግር ዘሎ ኣብ ጸበባ ዘሎ ህዝብና ድማ ንኽንሕግዞ ከም ዕላማ በብማሕበርና ንሕግዝ ንገብሮ ኢና። ግን ጥርኑፍ ብዝኾነ ብስዊዘርላንድ በዚ ሕብረት እዚ ብሕብረት ኣብያተ ክርስቲያናት ስዊዘርላንድ ክግበር ኣለዎ ተባሂሉ ከዓ ከም ዕላማ ተታሒዙ ኣሎ ማለት እዩ። እግዚኣብሔር ኣምላኽ ይሓግዝኩም። እቲ ትሓስብዎ ዘለኹም፣ እቲ ፕላን ጌርኩምዎ ዘለኹም ክኾነልኩም ካብ መጠን ላዕሊ እምነ። ዓቢ ሓሳብ እዩ። ንደቅና ዝብል ሓሳብ ብሓቂ፣ ብሓቂ፣ ብሓቂ ንሱ ኣዝዩ ኣድላይ እዩ። ንደቅና ጥራይ ዘይኮነስ ንኻልእ ዓሌት እውን ሓሳብ ኣለኩም። ኣብ ልዕሊኡ ድማ ነቲ ተሸጊሩ ዘሎ ህዝብና ረድኤት ዝኸውን ነገር ብሓቂ እግዚኣብሔር ይባርኽኩም፣ እግዚኣብሔር ይሓግዝኩም። ምናልባት ክትዛረቡላ ዝደሊ እታ ዋና መጠርነፊት ናይ ዝህሉ ሓሳብ ግን ኣብ ፈቕዱ ዘለና ሰባት ብባእሲ ብምክፍፋል ኢና ንፍለጥ ዘለና። ቤተ ክርስቲያን ግን ብፍቕሪ እያ ክትፍለጥ ትግባእ፣ ብፍቕሪ ኢና ክንልለ ትግባእ። ጥቕሚ ናይ ሕብረት ዘይፈልጥ ሰብ የለን። ምግባሩ ግን ይጽግመን። ሓቢርካ ክስራሕ ከም ዘለዎ ደይምህር ደይሰብኽ የለን። ኣብ ተግባረ ግን ኣብቲ መሬት ግን ኣይትሪኦን እሞ እንታይ ኢልኩም መቕረብኩም? ከምዚ ከምዚ እንተንገብር ትብልዎ ንህዝብናስ እንታይ እዩ ንትምህርትና ክኸውን ዝኽእል? ፀሃይ ሓወይ ብኣኻ ክጅምር እሞ ኣሕዋተይ እውን ዘለዎም ሓሳብ ሼር ይግበሩ። ሓራይ ሽዳኒ ሓወይ፣ ከምዚ ክትዛረበሉ ዝጸናሕካ መቸስ ካብ ሕብረት መጽሓፍ ቅዱስ ይኹን ንሕና እውን ባዕልና ንሪኦ ዘለና ብዙሕ ብዙሕ ረብሓታት እዩ ዘለዎ። ኣብ ሕብረት ዘይምእታውና ብዙሕ ረብሓታት ጎዲሉና ከም ዘሎ ነፍሲ ወከፍና ንሪኦ ዘለና ጉዳይ እዩ ማለት እዩ። ክብሎ ዝደሊ ነገር እንተ ደኣ ሃልዩ ንኣሕዋተይ፣ ነዞም ተዛረብቲ ትግርኛ ከምዚ ክትዛረቦ ዝጸናሕካ እቲ መለለይና ኮይኑ ዘሎ ብምፍልላይና ምዃኑ ብጣዕሚ ሓዝን። ነቶም ኣገልገልቲ ነቲ ህዝቢ ክንሪኦ፣ ነቲ ስራሕ ኣምላኽ ክንጥምት፣ ነፍሲ ወከፍ ሰብ ድማ ከዓ ካብ ርእሱ ወፂኡ ኣብቲ ናይ እግዚኣብሔር ነገር እንተዝጥምት፣ ርእስና ከይረኣና ናይ እግዚኣብሔር ነገር እንተንርኢ ብጣዕሚ እቲ ነገር ምፀበቐልና ኢለ እየ ዝሓስብ ማለት እዩ። እዚ እቲ ኮይኑ ዘሎ ጉዳይ ሰብ ኣብ ርእሱ ስለ ዝጥምት፣ ብርእሱ ስለ ዘዕቁኖ ነቲ ነገር፣ በቲ ርእሱ ዓቂንዎ ዘሎ ድማ ከዓኒ ኣብቲ ባይታ ይገብሮ ብምህላዉ ነገር ይበላሸወና ኣሎ ማለት እዩ። ስለዚ ነገር ክዕረየልና እንተ ደኣ ኮይኑ ነፍሲ ወከፍ ሰብ ኣገልጋሊ ብሕልፊ ካብ ርእስና ወፂና ናብቲ ናይ እግዚኣብሔር ዕላማ እንተንጥምት እቲ ዝሓሸን ዝፀበቐን ኢለ እየ ዝሓስብ ማለት እዩ። ከምዚ እንተ ደኣ ጌርና ናይ ብሓቂ ንዓና ኣብዚ ነገር እዚ ብብዙሕ መንገዲ የዐዊትና የዕውተና ድማ ከኣ ኣሎ። እቲ ኣብቲ ዓንቶ ኣሕዋተይ ዝዛረብዎ ዝነበሩ ድማ ከዓኒ ካብ ርእስኻ ኣብ ርእሶም ወፂኦም ተጋግዮም ናብቲ ዝነበሮም ዕላማ ዝምለሱ ብዙሓት ኣሕዋት ድማ ከኣ ኣብ መንጎና ንርኢ ብምህላውና ንሱ እዩ እቲ ዓቢ መፍትሒ ኢለ እየ ስለ ዝሓስብ፣ ነፍሲ ወከፍ ኣገልጋሊ ክብሎ ዝደሊ ነገር እንተ ደኣ ሃልዩ ካብ ርእስና ወፂና ናብቲ ናይ እግዚኣብሔር ነገር ክንጥምት እሞኒ ብኡ መጠን ድማ ከኣ ነቲ ዕዮና ክነንጥፍ በዚ ኣጋጣሚ እዚ መልእኽተይ ከመሓላልፍ እደሊ። ቴዲ ሓወይ። ኣብዛ ናይ ፀሃይ ሓወይ ክምልኣላ ዝደሊ ሓሳብ እንተ ደኣ ኣሎ ኮይኑ፣ ማለት ሕብረት እግዚኣብሔር ይፈትዎ እዩ። ንዓና ከዓ ዝፈላልየና ወይ ከዓ ዝፈላሊ መብዛሕትኡ ናይ ገዛእ ርእስና እዩ። 80% ናይ ገዛእ ርእስና ክንገብር ስለ ንደሊ ኢና ኢለ እየ ዝኣምን። እቲ 20% ምናልባት ናይ ምህሮ ወይ ከዓ ናይ ኣቋም ወይ ከዓ ናይ ዶክትሪን ፍልልይ ክህሉ ይኽእል ይኸውን ኢለ ይሓስብ። እቲ 80% ግን ማለት እዩ ዝኾነ ማለት ብዝረኣኽዎ ብዘጽናዕኽዎ ብናይ ገዛእ ርእሰይ ብዝመርመርክዎ መንገዲ ሰብ ኣገልጋሊ ናይ ገዛእ ርእሱ ነገር ክገብር ስለ ዝደሊ ኢለ እየ ዝኣምን። ሕጂ ኣብ ተወሳኺ እንታይ ክብል ደልየ፣ ንኣብነት ብዙሕ ግዜ ሰብ ወይ ከዓ ኣገልገልቲ ራእይ ኣለኒ ዕላማ ኣለኒ ኢሎም እዮም ብናይ ገዛእ ርእሶም ጎደና ወይ መንገዲ ክኸዱ ዝደልዩ። ወሃቢ ራእይ እግዚኣብሔር እዩ። እቲ ራእይ ኣብ ሕብረት ኮይንካ እንተ ክትገብሮ ትኽእል ኢኻ፣ ከተካይዶ ትኽእል ኢኻ። ንኣብነት እዘን ኣብያተ ክርስቲያናት ሓቢርና ኣለና። ኣብ ማእኸልና ሲ ብዛዕባ ወለዶ ዝብል ኣብ ሓደ ሓወይ እንተ ክገብር ይኽእል እዩ፣ ክዘጥጥ ይኽእል እዩ፣ ክዓቢ ይኽእል እዩ፣ ክገንን ይኽእል እዩ። ኣቶም ኣሕዋት እናበለ ክደጋግም ይኽእል እዩ። ምናልባት ነቲ ሓዊ እቲ ራእይ ንዕኡ ተዋሂብዎ፣ እቲ ተዋህቦ ከዓ ነተን ኣብያተ ክርስቲያናት እንታይ ይገብረን? የካፍለን። ምስ ኣካፈለን ድማ ምስ ግዜ እንታይ ይገብሮ እየን? ንሰን ይቕበሎ እየን። እንዲያው ካብ ንሱ ንበይኑ ኮይኑ ዝገብሮ ምስተን ነተን ኣብያተ ክርስቲያናት ኣካፊሉ ብሓንሳብ ኮይንካ ክትገብሮ ከለኻ እዩ ንኹሉ ነገር ዝመልኦ ጫለዳ ማለት ሲ በይንኻ እንተ ደኣ ኮይንካ ግን ሓንቲ ንእሽተይ ነገር ኢኻ ትገብር ማለት እዩ። ስለዚ ዋህባ ራእይ እግዚኣብሔር እዩ። እቲ ራእይ ከዓ ዝወሃብ ከዓ ንሕብረት እዩ። ሕጂ ራእየይ ዕላማይ ዝበሃል ኣዘራርባ ኣሎ። ዘለካ ኣምላኽ ኣብ ኣባኻ ዘቐመጦ ነቲ ኣካል ኣካፊልካ ነቲ ሕብረት ኣካፊልካስ ክግበር ዝከኣል ምዃኑ ኣብ ባይታ ርኢና ኢና። ስለዚ እቲ ንመኽሮ ምኽሪ ወይ ከዓ እቲ ንምዕዶ እቲ ማዕዳ ነመሓላልፎ ነገር እንታይ እዩ? ኣገልገልቲ፣ ስፔሻል ኣገልገልቲ ማለት እዩ፣ ናይ ገዛእ ርእሶም ነገር ሓዲጎም ኣብቲ ዕላማ ናይ ኣምላኽ ኣብቲ ናይ መደብ ናይ ኣምላኽ ንኽኣትዉ ኢና ንምዕድ ማለት እዩ። ይድሓኑ ካብ ገዛእ ርእሶም ኢለ እየ ዝሓስብ። እግዚኣብሔር ይባርክ። ኣሜን፣ ኣሜን። ዮኒ ሓው። ኣብዚ ኣሕዋተይ ክብልዎ ዝጸንሑ ኣብኡ ንእሽተይ ክዛረብ፣ ብዛዕባ ሕብረት ዋላ ሓንቲ ዋጋ ዕዳጋ ክንኣትወሉ ዘይብልና ጉዳይ እዩ። ምኽንያቱ እግዚኣብሔር ሲ ብሕብረት ክንነብር ይጸውየና። ብመሰረቱ ሕብረት ከዓ ብትሕትናን ብፍቕርን እዩ ዝሕሎ እምበር፣ ገለ ሰብ ንሕብረት ዝግጥም ይኹሪ። እቶም ኣገልገልቲ እቲ ዝዓበየ ሽግር ናይ ሕብረት ሽግር ከነምፅእ እንድሕር ኮይንና ኣገልጋሊ እዩ። ሕጂ ኣገልገልቲ ንምብታን ዘይኮነ ንምሕቋፍ፣ ንምእካብ ክፅዕሩን ክጋደሉን እዩ ዝግብኦም ማለት እዩ። ቀዳማይ ነገር ንሕና ከዓ ብኩሉ ተመኩሮ ኣለና። ተመኩሮና እንታይ እዩ እንድሕር ኢልና፣ ካባና ዝተፈለዩ ሰባት ኣለዉና። ዝንፈልጦ ኢና ኩሉ። ሕጂ ኣብ ህይወቶምን ኣብ ደቆምን ክሳራ እዩ ወሪዱ ማለት እዩ። ክሳራ እዩ ወሪዱ። ደቆም ዝሰኣኑ ኣለዉ፣ ደቆም ዝተበላሸዉ ኣለዉ። ሕጂ እቲ ምፍላይ ንዓኻ እዩ ዝበልዓካ፣ ንዓኻ እዩ ዝወቕዓካ፣ ንዓኻ እዩ ዘጥፍኣካ እሞ ካብዚ ወፂና ሕጂ ደቅና ከነድሕን፣ ህዝብና ከነድሕን ብሕብረት እዩ ዘዋፅኣና። ብሕብረት ምስራሕ፣ ብሕብረት ምዕያይ፣ ብሕብረት ምንባር እዩ ዘዋፅኣና። ሽግራት ክህሉ ከሎ ከዓ ጉባኤ ክንእክብ እዩ ዝግባኣና። ኣብዛ ሃገር ሕጂ ሽግር ከጋጥመና ከሎ ጉባኤ ኢና ንዕድም፣ ኣብ ጉባኤ ከዓ እዩ ነገር ዝፍታሕ ማለት እዩ። ኣብ ግብረ ሃዋርያት ኣብ ክልተ ግዜ ብጉባኤ ተፈቲሑ፣ መፍትሒ መፂኡ። ተዘራሪብካ መፍትሒ ይመፅእ እሞ ፍልልያትና ክፀብብ እንድሕር ኮይኑ ተዘራሪብና ክንፈትሖ ከም ህዝቢ ምዝርራብን ምርዳእን መንፈስ ክህልወና ኣለዎ ኢለ ይኣምን ማለት እዩ። እግዚኣብሔር ይባርክ። ናይ ሓቂ ደስ ዝብል ግዜ እዩ እግዚኣብሔር ሂቡና። ቀሪበ ምስ ፈለጥኩኹም ቅድሚ ሕጂ ንፋለጥ ኢና። ኣብዚ ዓዲ ብክብሪ ዓዲምኩም፣ ብክብሪ ተቐቢልኩም ድማ ድሕለፍናዮ እዘን 10 መዓልቲ ገለ ናይ ሓቂ ደስ ዝብል ግዜ እዩ ነይሩና። ፈትየኩም፣ እግዚኣብሔር ኣምላኽ ይባርኽኩም። ሕጂ ድማ ከምዚ ቃለ መሕትት ክገብረልኩም ሕራይ ኢልኩም ስለ ዝመጻኹም ደጊመ ከመስግነኩም ደስ ይብለኒ። ናይ ሓቂ ኣሰራርሓኹም ደስ ይብል። ቀጽሉ፣ በርትዑ። ኣምላኽ ዕዮኹም ይባርኽ፣ ቤተሰብኩም ይባርኽ። ፍቑራትን ክቡራትን ቤተሰብ ፍሬ ፕሮዳክሽንስ ድማ ነዚ መደብ እዚ ስለ ትከታተልዎ ኩሉ ሳዕ ስለቲ ኩሉ ግዜ ተተባብዑና ኣምላኽ ይባርኽኩም ክብለኩም ደስ ይብለኒ። ኣብ ዝቕጽል መደብ ክሳዕ ንራኸብ ብደሓን ቀንዩ ኢለ ኣብዚ ክፋነወኩም እየ።